ሰላማት፣ ኣብ ናይ ሎሚ ቪድዮና ካብ ከምዚ ስትረስ ኣነ ነብሰይ ክሳብ ዘጥፍኣሉ እዋናት በጺሐ ነይረ እየ። ከምዚ እንታይ እየ? ኣብ ዝኾነት ዓለም ውላድካን ኣዴኻን ኢኻ ፕራዮሪቲ ዝሰርዖ። ኣብ ኤርትራ ኣዴኻ ቀቲልካ ኢኻ ሃገራዊ ትኸውን። ኣብ ኤርትራ ኣዴኻ ቀቲልካ ደቅኻ ኣንቢዕካ ኢኻ ሃገራዊ ትኸውን። ሎሚ መዓት ቁጽረን ውሑዳት ደይኮነ ኣዋልድ ከመይ ጌርካ ኣብ ሜድያ ትረአ? ከመይ ጌርካ ፌመስ ትኸውን? ከምኡ እውን እዚኦም ብቻ ኣይኮኑን። ኤርትራ ንዓኺ እንታይ እያ? ኢሉ ሓቲቱኒ ኣሎ። ብጣዕሚ ኣዝያ፣ ኣዝያ፣ ኣዝያ ከባድ ሕቶ እንድያ እዚኣ። እዮም ኣለዉ። ንሱ ጥራይ ዘይኮነ፣ ኣብዛ ወርሒ እዚኣ ከባቢ 30 ዝበጽሕ ናይ ቦምብ መጥቃዕቲ ከም ዝተኻየደ ኣብታ ሃገር እውን ተወሳኺ ይግለጽ ኣሎ። እዚ ዘዋሪ ዓይና ዘርሞ ዘርሞ ሓዲግ ተትርፍ ንሳ፣ ሓዲግ ተትርፍ ንሳ። ሃካይ ምሰበሰሮ መውዓሊና ኣብን ሓሮሮ። ከማን ዲኺ ከምታ ዝምነያ፣ እንክስመይ ኣየ ውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ ወይም ቤተሰብ፣ ኣብ ናይ ሎማዓንቲ ቪድዮና እዞም ንረኣኹምን ካልኦትን ክንርኢ ኢና። ላይክ ጌርኩም እዛ ቪድዮ ጀምርዋ። ንኸድ ናብ ቪድዮና። እንግድዓ ንፍልሖ ክበሃል ሰሚዐ ኣለኹ። ግዜይ ብግቡእ ክጥቀመሉ እየ ዝደሊ። ምስ ዓይነ ብርከይ ከለኹ ኣብ ስራሕ እውን ተጸሚደ እየ ዝውዕል። ስራሕ ክብረት ምዃኑ ኸኣ ይፈልጥ እየ። ካብ ስራሕ ዝጥዕም ነገር የለን። ስራሕ እኮ ብዙሕ ብልጫታት እዩ ዘለዎ። ገንዘበይ ይእክብ፣ ኣካይዳይ ይቑጥብ፣ ኣእምሮይ ከኣ ሰፊሕ ይኸውን፣ ሞያ ኸኣ ይቐስም። ስራሕ ዝበሃል ኣየማርጽን እየ። ዝኾነ ዓይነት ስራሕ እየ ዝሰርሕ። ካብ ምስ ዓይነ ብርከይ ከለኹ ደቂሰ ዝውዕል፣ ዝኾነ ስራሕ ከየማረጽኩ ክሰርሕ እየ ዝደሊ። እቲ ግዜይ ብግቡእ ክጥቀመሉ እየ ዝደሊ። እቲ ምንታይሲ፣ ደቂሱ ክበልዕ ዝጸልእ ሰብ እኳ የለን። ከመይ ኢልካ ኢኻ እሞ ካበይ ኣምጺእካ ኢኻ? ዝእለዩ ወለዲ ኣለዉኒ። ንነብሰይ ከኣ ዕቤትን ለውጥን ከኣ ይደሊ ኣለኹ። ከይሰራሕኩ ግን ወላ ሓደ ዝመጽእ ነገር ስለ ዘየለ፣ ስራሕ ክብረት እዩ። ካብ ስራሕ ዝጥዕም ነገር የለን። ብዙሓት ኣዋልድ ተሪኢኻየን ሎሚ፣ በቃ ስቕ ኢሉ ተራ ዘብለጭልጭ ነገር ምሽ ኣለካ፣ ብፍላይ ምስ ሜድያ ዝተኣሳሰር ነገር። እንታይ ማለት እዩ እዚ? ከመይ ጌርካ ዋላ ሓደ ዝሓመቐ ሰብ ኣብ ዓለም ጥራሕ ፌመስ ይኹን እምበር ምስኡ ከመይ ጌርካ እንታይ ማለት እዩ እዚ? እንታይ እዩ እዚ ሕጂ? እንታይ እዩ ቁንቁኞ? ከመይ ጌርካ ኣብ ሜድያ ወጺኻ ሙሉእ መዓልቲ ረኣዩኒ ክትብል ትውዕል? መንእሰይ እንዲ፣ ኺዲ ተደዋወሪ፣ ኺዲ ዓርኪ ሓዚ፣ ኺዲ ዓርኪ ሓዝ። ተደዋወር፣ እንታይ ኣለካ ኣብዚ? እንታይ ማለት እዩ እዚ? ደሓር ንኻልእ ጓል ዝበደለ ወዲ፣ ንኻልእ ጓል ዘንብዐ ወዲ፣ እታ ሓንቲ ጓል ትኸዶ። ካብዚ ንላዕሊ ዘሕዝን ነገር የለን። ሕጂ እንታይ ክንብሎ ንኽእል? ምኽንያቱ ተፈጥሮአን ግን እተን ለባማት ነቲ ተፈጥሮአን ተረዲኤን ይቃለሳ። እተን ገለ ኣሕዋትና ኸኣ ትራፕ ግዳይ ይኾና። ኣገዳሲ ሓበሬታ፣ ኣብ ኣፍሪቃ ብፍላይ ኣብ ሊብያ ብግፋን ካልእን ዝሳቐዩ ዘለዉ ብዙሓት ኣሕዋትና መቸም ሸር ክበሃል ብብዝሒ ርኢኹም ኣለኹም። ገለ ካብቲ ፍታሕ ክኸውን ዘሎ ድማ ብዙሓት ተጣበቕቲ ሰብኣዊ መሰላት ከምኡውን ግዱሳት ኣሕዋት እናጸዓሩ ይርከቡ። ሎሚ ኣብርሃም ሓውና ካብ ዝዘርግሖ ዓቢ ሰላማዊ ሰልፊ ድምጺ ኣብ ሊብያን ካልእን ዘለዉ ኣሕዋትና ንምዃን ኣብ ርእሲ ከተማ ናይ ቤልጅም ማለት እዩ፣ ቤልጅም ዝተመረጸሉ እቲ ናይ ሕብረት ኤውሮጳ ኣብኡ ስለ ዘሎ እቲ ቤት ጽሕፈት፣ ኣብ ቅድሚ እቲ ቤት ጽሕፈት ሰላማዊ ሰልፊ ምስ ዝግበር፣ ብሓፈሻ እዚ ኣብ ስደተኛታት ዝግበር ዘሎ ነገራት ቁሩብ ፍታሕ ክመጽእ ይኽእል እዩ። ኩላትና እውን ዓዓቕምና ንፍትን ማለት እዩ። እቲ ዕለት ሕጂ ረእይዎ፣ ንዕለት 10 ወርሒ 4 እዩ ዝብል ዘሎ። ሕጂ ወርሒ 3 ከም ዘለና ንፈልጥ ኢና። ንወርሒ 4 ተቖጺሩሉ ዘሎ ቁሩብ ነዊሕሉ ኣሎ። እሱ ድማ ምስቲ ዕቤት ናይቲ ቤት ጽሕፈት ኣቐዲምካ ኢኻ ክትሕብር ዘለካ፣ ኣቐዲምካ ቆጸራ ክትሕዝ ክትክእል ኣለካ እምበር፣ ኣብ ሊብያ ዘሎ ኩነታት መዓልታት ዕድል ዝህብ ከም ዘይኮነ ንፈልጥ ኢና። ካልእ ነገራት እንተሎ ይጸዓር ኣሎ፣ ካብኡ ዝሓሸ ኣማራጺ ተሎ ይጸዓር ኣሎ። እንተ ዘይኮይኑ ግን እዛ ዕለት 4፣ እዛ ወርሒ 4 ዕለት 10 ዘላ ብጣዕሚ፣ ብጣዕሚ ኣገዳሲት ስለ ዝኾነት፣ ንሓዋሩ እውን ገለ ፍታሕ ክተምጽእ ስለ ትኽእል፣ ብዝተኻእለ መጠን እቲ ዝጥዕሞ ሰብ ኣብ ቤልጅም ንኽርከብ ነዘኻኽር ማለት እዩ። እቶም ካልእ ድማ ሸር በልዋ፣ ዋላ ኮፒ ገለ በልዋ ማለት እዩ። ብዙሕ ሰብ ንኽፈልጣ፣ ብድሕሪኡ ኣብኡ ፈቲና እንተ ደኣ ምፍላጥ ኣብዩ ጸገም የለን፣ ፈቲና ኢና ንብል ማለት እዩ። ስኢልካ እዚ ከይፈተንካ ኣብ ፌስቡክ፣ ኣብ ቲክቶክ ገለ ሸር ሸር ምባል ግን ፍታሕ ኣየምጽእን እዩ። እታ ዝሓሸት ፍታሕ ኣብኣ ከይድካ ኣብታ ናይ ሕብረት ኤውሮጳ ሰላማዊ ሰልፊ ምግባር እያ እሞ፣ ብዝተኻእለ መጠን እዚኣ ክንገብር ጽብቕቲ ኮይና ንዓይ ትስምዓኒ። ኣየሳእነና። ጋዜጠኛ ንሽንሽ ካብ ሃገረ ጀርመን፣ የቐንየለይ። ትኺዲ ህበይ እዛ ትመስል። ዋይ፣ ሽመይ ሞዴል ሜላት ይበሃል። እሺ፣ ሞዴል ሜላት፣ ዓርኪ ኣለኪ ዶ? ኖ፣ ማለት ሕዚ ዓርኪ የብለይን። ኣብ ሞዴል ስልጠና ስለ ዘለኹ፣ ዓርኪ ክሕዝ ማለት ቅርፂ ከይባላሾ ዓርኪ ኣይሓዝኩን ዘለኹ። ማለት ቅርፂ ይበላሾ ዓርኪ ተሒዝካ ኢሉኪ? ኣይኮነን። ማለትስ፣ ኣትኩረተይስ ናብቲ ሞዴል እምበር እኒኤ ዓርኪ ገለ ክሕዝስ ቦታ ኣይሃብኩዎምን። ኦኬ፣ እሺ፣ ንዓኺ ቦታ ዝህቡኺ ኣወዳት ከለዉ ዶ? ብጣዕሚ ብዙሓት። ብጣዕሚ ብዙሓት። ብጣዕሚ ብዙሓት። ይፈትኹ ማለት እዩ ብሓፂሩ። ብጣዕሚ። እዎ። ኦኬ፣ እሺ፣ ዝኾነ ጌም ዶ ክጫወተኪ? እሺ፣ ፅቡቕ። እሺ፣ ሞዴል ሜላት፣ ካብቶም ብጣዕሚ ሳፖርት ዝገብሩኺ ንዓኺ ዝፈትኹ ኣወዳት ሓደ ደዊልኪ፣ ከም ዝፈተኪ ተረጋጊፅክለይ፣ ኣነ ዝደለኽዮ ክሽልመኪ እየ ማለት እዩ። እሺ። ሄሎ። ሄሎ። ሰላም ዶ? ኣለና፣ ሰላም እዩ። ከመይ ከ? ኣለና። ናይ ደሓን እንዳ ብዙሕ ግዜ ደዊልኪ ነይርኪ። ኣይሰማዕኩዎን። ኣይ፣ ኣይ። በስመ ኣብ። ኣይኮነን ማለተይስ፣ ሓቀይ ተፍቅረኒ ኢኻ፣ ፍቕርኻ እባ ግለጸለይ። መን? ንስኻ። ኣነ ንዓኺ? ዋ፣ ሓቀይ የፍቅረኪ እየ ትብለኒ ነይርካ። ዋ፣ ትኺዲ፣ ህበይ፣ እዛ ትመስል። ዋይ። ዋ፣ ናዛ ስልኪ እዚኣ ደውል ገጽ ወላ ዋዓት። ውይ። ወዮ፣ ኩሉ ወዮ። ብመልክዕኻ ትምካሕ ኣዚኻ ጽቡቕ ፍጥረት ክትከውን ትኽእል ኢኻ። ብጸጋኻ ትምካሕ ኣዚኻ ሃብታም ሰብ እውን ክትከውን ትኽእል ኢኻ። ብዘለካ ዝና ትምካሕ ኣዚኻ ህቡብ ሰብ እውን ክትከውን ትኽእል ኢኻ። ኣብ ውሽጥኻ ፍቕሪ ዘይብልካ እንተ ደኣ ኮይኑ ግን ንስኻ ባዶ ኢኻ። እቲ ዘፍቅር እቲ ዝኸበረ ፍጥረት ናይ እግዚኣብሔር እዩ። ኣደ ሓፍተይ ቴሌግራም ዝበሃል ሲ ኣለኩ ዶ ብለኒ። ዋ፣ ቴሌግራም ደኣ ናይ ምንታይ ቴሌግራም? ቴሌግራም ዝበሃል ኣሎ፣ ከምኡስ ኣለኩ ዶ ብለኒ። ዋይ ወሪድኒ የብለይን፣ ኣነሲ ዋትሳፕ እዩ ዘለኒ። ዋ፣ ቴሌግራም ዝበሃል ጉድ ኣሎ። ኣብኡሲ በዓል ወዲ ረዛንሲ ሊንክ ይሸጡ ኢልኒ። ሊንኪ። ዋ፣ እቲ ገድራ ኢኹም ኢልኒ። እቲ ገድራ ኢኹም ኣረሲዐ። እወ፣ እቲ ገድራ። ናይ ምንታይ ሊንክ ተበልኩስ? ንብረት ከምዚ ናይ ደቂ ኣንስትዮ፣ ናይ ኤርትራውያን፣ ናይ ተጋሩ፣ ናይ ገለ ኢሎምሲ ኣፍቀርተን ገለ ዝሓዙለንሲ ንወዲ ረዛን ይሸጦ ኢልኒ። ወዲ ረዛንን ሓደ ከኣ ኣሎ፣ መን እዩ ዝበሎ ወደይ፣ ባዚጋርድ፣ ባዚጋርድ ዝበሃል፣ ባዚጋርድ ዝበሃል ድዕሎ ሓደ ከኣ ኣሎ። ሊንክ ሸጡ። ንሕድሕዶምስ በንበሳ ብገለስ ኣብቲ ቲክቶክሲ ሊንክ ይሸጡ። ሊንክ ይሸጥዎ ናይ ኣዋልድ ንብረት፣ ናይ ኣምሓሩ ኣሎ፣ ናይ ገለ ኣሎ፣ ናይዞም ቁርሓት ናትና ኣሎ፣ ገለ መለ ብለኒ። እንታይ እሞ ጸገም ኣለዎ ኢለ ኣነ ኸኣ። ኣነስ ናይ ጓል ኣንስተይቲ ናይ ኩስቶ ከለካ ዶ ሽጠለይ፣ ናይ ኩስቶ ከለካ ዶ ሽጠለይ እናበሉ በሽማት እንዳጸውዑስ ይሸጥዎ ኢሉኒ። እንታይ ኣጋዝኣካ፣ ኣንበሳታት እንታይ ኣጋዝኣካ፣ ጎግል ግብር ኣቢልካ ቫጃይና ኢልካ ጎግል ጌርካ ኣብ ጎግል ኣሎ እንዶ። ክንዲ ባሕሪ ኤርትራ ዝኸውን፣ ክንዲ ኣባይ ግድብ ዝኸውን ኣለካ እንዶ ኣብ ጎግል ቅርሺ ከይከፈልካ። እንታይ ዓይነት ሕስረት እዩ እዚ? እንታይ ዓይነት ሕስረት እዩ እዚ? ነዴኻ ዘይትሰደላ እቲ ኣንበሳ ገዚእካ ከምኡ ትገዝኡ ተብሎ። ነዴኻ ንቡን ዘይትሰደላ። 10 ኪሎ ጣፍ ዘይትገዝአላ ነዴኻ። ገሪምና ኣነ። ኣነ እኮ ገሪም ሓሪረ እኳ እየ መሓሪተ ሓፍተይ። ክዛረብ ዶ? ተዛረብ። ሰለፍኪ ደኣ ክንደይ ክጽብቕ። ወይ ክዳን እኮ ኣለኒ። የስ። ወይ ቆረጠ ግደፍ እንዶ። ኣይ ኣምሲ። ኣንዚ ደሞ እዋ፣ ዋላ ሓንቲ ሓደረኒ። ከምዚ ደኣ። ልምቢጥቢጥ ትብሉ ሎምጦ። ልምቢጥቢጥ ትብሉ ሎምጦ። ኣቲ ሎምጦ ኢኺ ሎምጦ። ኣይ ሎምጦ። ሎምጦ ደኣ ልምቢጥቢጥ ዝብል ከምዚ፣ ዋይ፣ በቲ ትኽክል ተነጊረኪስ ከኣስ ክትጸልኢ ኢኺ። ዋ፣ ብትኽክል ንገረኒ። ሓደ ሰብ ኣብዚኣ ስታይል ንጸኒሑ መስለኪ። ተቆራጠት ኢኻ ከም ኣንስቲ ትም ኢልካ ትስሓቕ ኢሉኒ። ወይ። ኣነ እንታይ ዕዳ ኣለኒ እሞ፣ ደይ ለቓሕ ተድሊካ ኢኻ ምስሓቕ ትስእን። ለቓሕ ኩሉ ሰብ ከም ንስኻ ትነብሮ ኣነባብራ ኣይኮነን ዝነብር። ሰብ ናይ ባዕሉ ህይወት ኣለዎ። ወላ እውን ከይተሓተትካ ምኽሪ ምሃብ ከኣ ብጣዕሚ ኣሰልቻዊ እዩ። ተሓቲትካ ከማን ክተብቅዕ ከም ዝተገበርካ ይሓይሽ ኮይኑ ይስምዓኒ ኢኻ ክትብል ዘለካ እምበር፣ ግድን ከምዚ ግበር፣ ከምዚ ግደፎ፣ እዚ ሕማም እዩ ገለ ክትብል ናት ሜክ ሰንስ። ምኽንያቱ ርእይቶ ከም መመላእታ እምበር ከም መፈጸምታ ስለ ዘይውሰድ ማለት እዩ። እዛ ነገር እዚኣ ቆላሕታ ክንገብረላ ኣለና። እዛ ይሕሸካ ትበሃል ሕማም ሰዓሪራ ኣላ ኣብ ሕብረተሰብና። ብዛዕባ እዛ ይሕሸካ ትበሃል ሕማም ኣብ መጽሓፈይ ጽቡቅ ገይረ ገሊጸዮ ኣለኹ። ኣብኡ ክትረኽብዎ ትኽእሉ ኢኹም። መስገን ፈጣሪ፣ መስገን ጎይታይ መዓረይ። ሚድያ ዝሰኣኑ ብዙሓት እዮም ዘለዉ ጎይታይ መዓረይ። ኣብ ምድሪ ዓለም ከለና ሚድያ ትኽልኣና ፈጣሪ ማለት። ሚድያ ዝሰኣኑ ካብ ጎይታይ መዓረይ ሚድያ ትኽልኣዮም። ሓሳልኩም መስሙራ ንፈጣሪ። መስገንካ ኩሉ ትኽእል ፈጣሪ ዓለም። ሽግርን ጸበባን ዘለዉ ኣሕዋትና መዋፅኦ ትፍጠረሎም። መስገን። ጽቡቅ ጌርካ ለሚንካ፣ ጽቡቅ ኣርግጻ ለሚንካ ትረኽቦ ይጥዑም። ተስፋ ኣይትቑረጽ። እሞ እንታይ ድዩ መሲለኪ? እዚ ፍቅርና ደሓን ንስኺ ከመይ ትርእዮ? ጽቡቅ። ኣንታ መንእሰያት ኣብነታውያን ባዕለይ ምመርዓኹኹም። በዚ ከምዚ ወስድ ተሰቐለ ከምዚ ወሲድዋ ከምዚ ገለ ክረአ በዓል ስረ። ደስ ይብለኪ ገለ ከምዚ። ያክላ ኣታ ያ ኣታ ቅዱስ ቅንቀኒኦም ከማን ሲረስ ንምትምርዓው ኣታ መርዓ ዝበሃል የለ መንእሰያት ደይምርዓው ድፋቆሪ ትርኢ ብዘይካ ድካሰቡ ብዘይካ ድፋትሑ ብዘይካ። እዚኣስ እዝጊሄ ዛረበኪ እዚኣ ሓቂ ኸ እዚኣ ገሪማትኒ ኣይደላ መንእሰያሲ። እንታይ ግን ፊሊ ሓወይ እንተ ደኣ ኣብ ፍቕሪ ሽውያ ተቐራሪብካ ቀልጢፍካ ወይ ክትወልድ ኣለካ ኣብዚ ሕጂ ግዜ ወይ ክትምርዖ ኣለካ። ምውላድ ምውላድ ሞሲባ እያ። ቀልጢፍካ ክትወልድ የብልካ። ረይ እንተተመሪዕኻ እቲ ዝዓበየ ጸጋ ማለት እዩ። እንተዘየለ ግን ዋላ ተወሊድካ ኢልካ ክትምርዖ ትኽእል ኢኻ ማለት ኦኬ ከምዚ ምሽ ኣሎ በቲ ባህሊ ገለ ክትብሉ ትኽእሉ እንዲኹም ግን እንታይ ንምባል ኢኹም ኢለ ግዜ ተወሲዱ መብዛሕትኡ ርሕሓቕ ኢኻ ትሪኦ። ወላ ምስ ወለድካ ዋላ ተረሓሓቕ ኣብ ባህላኺ ድዩ ዋላስ ተወሊድካስ ተጠርናፊኻ ማለት? ተወሊድካ እኮ ዘቢዞ ዘራኽብ ኣለካ ዘቀራርብ ኣለካ ሜትካ እኮ ኢኻ። ቆልዓኻ ገለ ዓርቀካ ገለ። ሙስ ኣይኮነን ግን እያ። ሽዑ ድይብ ኢለ ነቲ ወዲ ረኽብ። እቲ ወዲ ኸ ከምዛ ንዓይ ዝደርፈለይ ዝነበረስ ከምዚ ናይ ሮማንቲክ ኣተሓሕዛ ሕዝ ኣቢሉስ ስሕብ ኣቢሉስ ኣዙር። ናበይ? ኣዙር ኣብቲ መድረኽ እኮ። 360 ጌርልኪ? ከምዚ ገይሩስ ኢደይ ቆጣዕ ቆጣዕ እናበልኩ ክኸይድ ነይሩስ ስሕብ ኣቢሉስ ኣዙር ኣኻ ኣዙር ኢለ ሽዑስ ከምዚ ኣዙር ምስ ኣበለኒ ጥው ኢልካ ከለኻስ እሱ በዝተይ በዝተይ ሕዝ ኣቢሉስ ከምዚ ቤን ቤን ኣብስተይ ዜርእዮ ዘለኹ ኣበይ እስከ? ኣንተ ኣብስተይ። ወረ ዜርእዮ ዘለኹ ኣበይ ኣበይ ኣበይ? ከምዚ ኢለስ ጥውይ ክብል ከለኹስ ኣብዚ እግረይ ሰለፈይ። ሰለፍ። ሰለፈይ ሕዝ ኣቢሉስ ከምዚ ኣቢሉ ጥውይ ምስ በልኩስ ኣብ ሰለፈይ ሕዝ ኣቢሉስ ኣነ ከዓ ከምዚ ኢለ ከምዚ ምስ በልኩስ ንሱ ኸስ ክስዕመኒ ኢሉስ ከምዚ ኢሉ ቅርብ ኢሉስ ኣብዛ ተባፂሕናስ ሽዑ ጓል ገዛይ ነይራስ ኳሕ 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 ኣቢላ ኣዚኒ ኳሕ ኳሕ ኣቢላ። ኣታ ወዲ ዞሮ ኣነ ገንባር ድየ? ናይ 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 ኣብዚ ግን መን ይሰርኪ? ኣብዚ መን ሰርኪ? ኣብ መርዓ ኣብ መርዓ እንድዕላ ድዮም ደቂ ርግምቲ ኣብዚ ዓዲ ከማን ደሎ ይኣኽ። ዋ ኣብዚ ዓዲ ክሴሮም ኸይ? ኖ ኖ ኖ ኖ ኣብ ኤርትራ እዩ። ቀንጠብጠብ ኢሉ ኣብ ኤርትራ ከም ዝገርኖ ይጎዩ ነሮም ጡብ ክሕዙ ይጎዩ ነሮም እዮም ኣብቲ ንሕና ዋይ ጡብ ኣይነበረኒ ማዓኮር ኣይነበረኒ ቁፅሪ ሓደ ነይረ። ብልቢ ኣየፍረጭክን ኢኺ ነርኪ ማለት እዩ። ኣብዚ ዓዲ መፅአ ኣውፅአ ኩሉ ኩሉ ስፔዛ ኣብዚ ዓዲ እዩ። ዋላ እታ ስፔዛ ካብዚ ዓዲ ድያ ጠፊኣ? ኒኣስ ትዛረቦ ቃላት ብፍለጥ ድዩ ለቢመ ሶሪ ለቢመ። ስድነት ኣይኮንኩን ተዛሪበ ተረዲእኩ ኣሎ ድዩ? እቲ መጀመርታ ዝበደለ ክሳብ ዝዓዲ ድዩ ማለት እየ። ከላዕ ኣኺል እኮ በቃ ባእሲ ምስዛ ሰብ እዚኣ ከመይ ጌርና ክነሳኒ እዚኣ ምፅሒ ሕጂ። ተዛረብ ባዕርሱ። ኩሉ ግዜ ብፆታዊ ርክብ ኣይኮነትን ድንግልና ዘፍርሶ። ጎያይት እንተኮይና ድንግልና ክፈርስ ይኽእል እዩ። ብዝተፈላለየ ነገር ክፈርስ ይኽእል እዩ ናይ ጓል። ስለዚ ብዝተፈላለየ ነገር ክፈርስ ይኽእል እዩ። ንስኻ ግን ወዲ ተባዕታይ ኮንካሲ ወላ ከምዛ ናይ ጀዲድ ኣብ ሻወር ገለ ቤት ነበረና ታና ወዲ። ኦኬ ጋይስ፣ ናብ ቃል ኣምላኽ ንመለስ። ኩሉ ግዜ ተማሃራ ተማሃራ ኢልናክን ኣቢኽን ኣነ ከም ወዲ ተባዕታይ መጠን ናይ መጻኢ ሰበይተይ እንድሕር ተኾይና፣ ኣቦ ደቀይ ተኾይና፣ ኣቦ ደቀይ ተኾይና፣ ኣነ ንሳን ንገብሮ ኣብ ገዛ ተዓጺና ኢና ዝኾነ ነገር ንገብር። ሽወደን ኣብ ምውሃብ ናይ ስደተኛታት ወረቐት ዳግማይ ግምት ክትገብር ከም እትኽእል ይግለጽ ኣሎ። እዚ ድማ ድሕሪ ዝገበርዎ ምርመራታት ብምሉኦም ስደተኛታት ኣብታ ሃገር ዝርከቡ 79 ፐርሰንት፣ ከባቢ 80 ፐርሰንት ይኾኑ ካብ ስደተኛታት ዑቕባ ወሲዶም ዝርከቡ ኣብ ውሽጢ ሽወደን ኣብ ናይ ዕረፍቲ ግዜኦም ካብታ ሃዲሞምላ ዝመጹ ሃገር ከም ዝዛወሩ ንቫኬሽን ከም ዝኸዱ ኣረጋጊጾም ኣለዉ። ንሱ ጥራይ ዘይኮነ ኣብዛ ወርሒ እዚኣ ከባቢ 30 ዝበጽሕ ናይ ቦምብ መጥቃዕቲ ከም ዝተኻየደ ኣብታ ሃገር እውን ተወሳኺ ይግለጽ ኣሎ። እዚ ዘስዓቦ ድማ ኣብ ምውሃብ ወረቐት ዑቕባ ዳግማይ ግምት ክግበር ከም ዝኽእል እውን ተነጊሩ ኣሎ። ዋ፣ ስማዕ ዶ ኩልኽን ኣጓላት፣ ኣነ እኮ ልገርመኒ። ዋ፣ እንታይ ኢኽን ከም ባኢስኽን ድሕር ድሕር ትብላኒ? እንታይ እዩ ልጎድለኒ? ስነይ ድዩ? ዓይነይ ድዩ? እዝነይ ድዩ? ጨጉረይ ድዩ? እስቲ ርኣያኒ። ዋ፣ ካብዚ ላዕሊ እንታይ ገይረ እየ ትርሕቃኒ? ዋ፣ ኣረ መዓራኒ። ዋ። ኣብ ዝኾነት ዓለም ውላድካን ኣዴኻን ኢኻ ፕራዮሪቲ ዝሰርዖ። ኣብ ኤርትራ ኣዴኻ ቀቲልካ ኢኻ ሃገራዊ ትኸውን። ኣብ ኤርትራ ኣዴኻ ቀቲልካ ደቅኻ ኣንቢዕካ ኢኻ ሃገራዊ ትኸውን። እዚኦም ኩሎም ትርእይዎም ዘለኹም ሃገራውያን ዝኾኑ ዘለዉ ረሲዖሞም እኮ እዮም። ቀደም ተትርእይዎም እዚ ናይ G15 ድዮም፣ እዚኦም እሱራት፣ እዚኦም ጋዜጠኛታት፣ እዞም ጳጳስ ኩሉ ግዜ በቃ ፕሮፋይሎም ገይሮም ህግደፍ ከምዚ ጌርና፣ ህግደፍ ከምዚ ፈጢርና፣ ህግደፍ ከምዚ። ሕጂ ጽልኢ ተረኺባ ደዓሱላ ጽልኢ ትፈልጡ ዲኹም? ጽልኢ ተረኺባ ደዓሱላ። ነዚ ኩሉ ረሲዖም ሕጂ ከም ዝወፁ G15 ዝበሃል ዝብል ሕጂ ሰሚዕኩም ትፈልጡ? ብዛዕባ G15 ዝዛረብ፣ ብዛዕባ ጋዜጠኛታት ዝዛረብ፣ ብዛዕባ ገለ ሰሚዕኩም ትፈልጡ? Never ever and they will never ክነግረኩም። They will never። ኣነ ክነግረኩም ካልኣይ ግዜ ብዛዕባ G15 ዘልዕሎም የለን። ከምዚ ተኣኪቦም ኤርትራውያን ብዛዕባ G15 የልዕሎ። ምኽንያቱ ጽልኢ እንዲ ተረኺቡ። ከምዚ ስጋ ድረኣያ ጽልኢ እኳ ጽልኢ ክነግረኩም ህግደፍ ደፍረዮ ጽልኢ ስብለኩም ኣለኹ። ጽልኢ ማለት ሲ ስጋ ድረኣያ ዝብኢ ኢኻ ትቕየር ጽልኢ እንተርኢኻ ኤርትራዊ። ኣው ሳምሪ ዓርከይ ክፋልጠኪ። ኦኬ። ዴቭ፣ ናቲ። ሃይ። ሳምሪ ንፈትዎ ዓርኪ ዝበልኩ ክንሱ እዩ። ናማንካ ዲኻ ትቕልድ ኢኻ ኣለኻ? እወ ሃ። እስኪ ረእዮ እንታይ ከም ልመስል። ብዚ ሕዚ ዘመን ድማ ሰብ ኣብ እምኒ ኮፍ እዩ። በቃ ብሮ፣ ደሓር ንጋኒ። ዴቭ። ኦ ሶሪ። ስምዒ፣ ዝተናዕቐ እዩ ግዜ ሓልዩ ዝንዓቕ። ሰብ ንዒቑ ዝኸበረ ድማ መጨረሽኡ ቀረባ እዩ። ንዓይ እሞ ከምዚ ኢልካ ክተዋርደኒ ትኽእል እዩ። ስምዒ፣ ድምፅኺ ኣይኮነስ ቃላትካ ጸብቕ እዩ። ዝናብ እምበር መብረቕ ኣይኮነን ዕምባባ ዘዕንብብ። ሓወይ ዶ ክብለካ መምህረይ፣ ዓርከይ ክብል ጠበቓይ፣ ህይወተይ በዓል ዓቢ ግደ፣ ኣብ ህይወተይ በዓል ዓቢ ግደ። ላላላላላላይ ላላላ። እዛ ቪድዮ ብጣዕሚ እየ ፈትየያ። ስደተኛታት ካብ ሓንቲ ሃገር ተወፂኦም፣ ንኣብነት ጀርመን ረእዩ፣ ኣብ ሓደ ትካል እዮም ዝሰርሑ ምሽ? እቶም ስደተኛታት ይእለዩ ኣለዉ ካብታ ቪድዮ፣ ንዓዶም ከም ዝኸዱ ሕሰብዎም። ኣብታ ትካል ክንደይ ሰብ ተርፉ ኣለዉ ረእይዎም፣ ክንደይ ደቂ ዓዲ ዝተርፉ ኣለዉ ረእይዎም። በዓል ጀርመን ገለ እዚታት ኣይርድኦምን እዩ። ረእይዎ፣ ረእይዎ፣ ረእይዎ። በቃ ዝተፈላለዩ ትካላት እዮም ከምዚ ዓይነት ቪድዮ ክገብሩ ጀሚሮም፣ ቻለንጅ ክገብሩ ጀሚሮም ማለት እዩ። በቃ እቶም ኣብዚ ከዓ እሞ ዋ፣ እዚ እንዳ ዶነር፣ እንዳ ቤት መግቢ ገለ እሞ በቃ ጀርመናውያን መን ክሰርሓሎም? ረእይዎ። በቃ እዚ ጥራይ እቲ ዋና። ኣብዚ ከዓ ረእይዎ። በቃ ናይ ሕክምና ኣይትበሉ፣ ናይ ቤት ጽሕፈት ኣይትበሉ፣ ናይ ብዙሕ ነገራት። እቲ ስደተኛስ ኣብ ኩሉ ከመይ ይሰርሕ ኣሎ ማለት እዩ። በቃ እዛ ቪድዮ ጀሚራ ዘላ ብጣዕሚ ጽብቕቲ እያ። ብዙሓት እውን እዛ ቻለንጅ እዚኣ ዝሰርሕዋ ኣለዉ። ረእዩ እዚ ከዓ። በቃ እዚ ብምሉእ ናይ ሕክምና ኣይትበሉ፣ ናይ ትካላት ናይ ጽሬት ኣይትበሉ፣ ናይ ቤት መግቢ ኣይትበሉ፣ ናይ በዓል ዳሽሻ ገለ ኣይትበሉ፣ ብምሉኦም ረእዮም። በቃ ኣውቲስታታት ኣይትበሉ። እቲ ስደተኛ ከመይ ነታ ሃገር የገልግል ኣሎ፣ ከመይ ይሰርሕ ኣሎ ኣይርድኦምን እዩ። እንዳ ህፃናት እዚ እውን ረእይዎ፣ ረእይዎ። በቃ እቶም ደቂ ዓድስ ዳርጋ የለውን። ስደተኛ ብዙሕ ሓገዝ እዩ ዝገብር። ንፉዓት ስደተኛታት ግን ንኹን። እወ ኣየሳእንና። ጋዜጠኛ ንሽቲ ካብ ሃገር ጀርመን የቐንየለይ። ንሕና ንዝነቕፉና ክንጸልእ ክንክእል የብልናን። እስኻ ሓደ ትኣምነሉ ነገር ትገብር። ኣብኡ ጌጋ ተራእይዎም ዝነግሩኻ ሰባት እንተለዉ ስምዓዮም። እቲ ጌጋ ቅኑዕ ኮይኑ እንተተሰሚዑካ ተጠቀመሉ። ቅኑዕ ኮይኑ እንተዘይተሰሚዑካ ኸኣ ኣይትበኣሶም፣ ትኣምነሉ ቀጽል። ኣይትበኣሶም። ተኽለ ዓደን ንህዝቢ ኤርትራ ይነግሮ ነይሩ። ህዝቢ ኤርትራ ሞት ተመንዩ። መወዳእታ ተኽለ ዓደን ዝበሎ ኮይኑ። ተኽለ ዓደን እቲ ካብቲ ዝረኣዮ ተመርኪሱ፣ ካብቲ ዘስተውዓሎ ተመርኪሱ፣ ኣቱም ሰባት ከምዝን ከምዝን ጸገም ኣለዎ ወይ ከምዚ ጸገም ክመጽእ፣ ጽባሕ ንግሆ እዚ ጸገም እዚ ክመጽእ እንተ ኢልካ፣ ካልእ ኩሉ ሰብ እኮ የድንቐካ እዩ። ካልእ ኩሉ ሰብ እኮ ኣብ ጎንኻ ይደሎ። ካልእ ኩሉ ሰብ ምሳኻ ይደሎ። ናይዚ ሽግር የብሉን። ነቶም ካባኻ ዝተፈለየ ርእይቶ ዘለዎም ኣኽብሮም፣ ስምዓዮም። እንታይ እዮም ድብሉ ዘለዉ? እቲ ርእይቶ ዝጠቕመካ ክኸውን ይኽእል። እሶም ዝተራእዮም ነገር ክህሉ ይኽእል። ስምዓዮም። እቲ ርእይቶ ኣይትበኣሶም። እቲ ርእይቶ ጠቕመካ ተኾይኑ ኸ ተጠቀመሉ። ሓጋዚኻ እዩ። ይጠቕሙኻ እዮም ዘለዉ። ከምዚ ሓደ ሰብሲ ከየኽፍአልካ ከሎስ ቀዲሙ እንተነጊርካስ ጽባሕ ንግሆ ካብ ትዋረድ ምሽ ተመስግኖ ኣድሒንካኒ ትብሎ። እቲ ርእይቶ ዝጠቕመካ ተኾይኑ ኣመስግኖም ከማን። ስምዓዮም። እንድሕር ጌጋ ኮይኑ፣ እንድሕር ደይትኣምነሉ ኮንካ፣ ቅኑዕ ኮይኑ እንተደይ ተሰሚዕካ ኸ ትኣምነሉ ቀጽል። ጠጠው ደብለካ የለን፣ ቀጽል ንስኻ፣ ምስኦም ግን ኣይትበኣስ፣ ኣይትጽለዮም። ሕጂ ንብርጌድ ንሓመዱ ኣነ እንታይ እየ ድብሎ? ኣብዚ ብርጌድ ንሓመዱ ኸ ልክዕ ከም ተኽለ ዓደን ኮይኖም ድነቕፉና ሰባት ኣለዉ። ንስምዓዮም። ብርጌድ ንሓመዱ እዝን እዝን ጸገማት ኣለዎ። እዚ መገዲ እዚ ድኽተል ዘሎ ጌጋ እዩ፣ እዚ ጌጋ እዩ እንተ ኢሎምና፣ እቲ ርእይቶ መጀመርታ ንስምዓዮም። ክጠቕመና ተኽኢሉ ንውሰዶ፣ ነመስግኖም። ድሕር ኣይጠቕመኒ እዚ ጌጋ እዩ እንድሕር ኢልና ኸ ንሕና ንቐጽል፣ ጠጠው ደብለና የለን። ምስኦም ግን ኣይንበኣስ። ስለምንታይ ከኣ ትነቕፍዎ ኢልካ ኣይትበኣስ። ኣደይ ክንዲ ኣቦን ክንዲ ኣደን ኮይና እያ ኣዕብያትኒ ዝብል ተደጋጋሚ ዘረባ ንሰምዕ ኢና። ግን ናይ ብሓቂ ኣደ ክንዲ ኣቦን ክንዲ ኣደን ኮይና ከተዕቢ ትኽእል ድያ? እስከ ንርአ። ናይ ኣደ ፍቕርን ሓልዮትን ከመይ እዩ ዝግለጽ? ኣዴኻ ብጣዕሚ ስለ ተፍቅረካን ስለ ትሓልየልካን፣ ኢኖ በሊዕኻ ትጸግብ እውን ኣይመስላን እዩ። ተዓንቂፍካ ወዲቕካ እንድሕር ሪኣትካ ቅድሜኻ ስጥሓኒ እያ ትብለካ፣ ከይትወድቅ ከይትዕንቀፋ ብጣዕሚ ከምዛ እንቃቑሖ እያ ትንከባኸበካ። እቲ ምንታይ ብጣዕሚ ስለ ትፈትወካ። ቆሪርካ ጸኒሕካ ኣብ ሕቑፋ እትው ተኢልካ ማሞቕ እዩ። ኢኖ ናይ ኣቦኸ ከመይ እዩ ዝግለጽ ተዳ ኢልና፣ ኣቦኻ ኢኖ ንኽትወድቕን ክትፍትንን ክትዕንቀፍን እዩ ዝደፋፍኣካ። እንድሕር ወዲቕካ ቅድሜኻ ስጥሓኒ ኣይኮነን ዝብለካ። እንታይ እዩ ዝብለካ? ብኣንጻሩ መትረሪ ኢኻ እዩ ዝወደይ፣ ተስእ እዩ ዝብለካ። እዚ እዩ እቲ ፍልልዩ። እቲ ምንታይ ከም ገዛኻ ኣዴኻ ኣብ ደገ የላን፣ ከም ገዛኻ ኣይኮነን። እዛ ዓለም እንዳወደቕካ እንዳተሳእካ ኢኻ ትኸዶ እንዳተጓነጽካ። ስለዚ ተሪር ኮንካ ንደገ ክትወጽእ ሶፍት ንኸይትኸውን ትሬን ይገብረካ ማለት እዩ፣ ይዕልመካ ማለት እዩ። ስለዚ ናይ ኣቦ ሓልዮት ከዓ ከምዚ እዩ ዝግለጽ። ፍቕሩ ከዓ ዋላ ንደገ እንድሕር ወጺኻ ምስኡ ዝኾነ ሽግር ዋላ ጸልማት ኣጋጢሙ ኣይትፈርሕን ኢኻ። እቲ ምንታይ ኣቦይ ኣሎ ምሳይ። ዘፍርሕ ነገር የለን። ናይ ሴፍቲ ስምዒት ከም ዝስምዓካ እዩ ዝገብር። እዚ እዩ እቲ ፍልልይ። ኣዴኻ ብጣዕሚ ስለ ንፈትዎ ምስ ኣዴና እንድሕር ዓቢና ናይ ደገን ናይ ውሽጢ ስለ ዝሰርሐት ናይ ደቦን ናይ ኣደን ዘማልአት ይመስለና። ኖ፣ ስለ ዝፈተና ኢና ከምኡ ንህባ ዘለና እምበር እቲ ናይ ኣቦነት ስፒሪት ተፈጥሮ ኣይዓደለታን። ነቦ እውን ከምኡ ኣቦኻ ዋላ ናይ ውሽጥን ናይ ደገን ይስራሕ ደኣ እምበር እቲ ናይ ኣደ ስፒሪት ተፈጥሮ ኣይዓደለቶን። ናይ ኣቦ ጥራይ ከማልእ ዝኽእል። ብገለ ክፋል ተወሰነ ከማልእ ይኽእል እዩ፣ ግን ኩሉ ነገር ከማልእ ኣይክእልን እዩ። ኣደ እውን ልክዕ ከምኡ። ስለዚ ነናቶም ሮል እዩ ዘለዎ እምበር ተፈጥሮ ስለ ዘይዓደለቶም ናይ ክልቲኡ ክጻወቱ ኣይክእሉን እዮም። ንዓኹም ከ እንታይ እዩ ዝመስለኩም? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሸር ግበሩ፣ ሓሳባቶም መታን ከቐምጡ። I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. ጸወታ፣ ጸወታ። ዘይብላ ኮይና እምበር። እቲ ግብረ ሰዶም ብትግርኛ ክትዛረበሉ ከለኻ is so funny። እንታይ ክኾንኪ ደኣ፣ እንታይ ክፈፅፈፅ ትብሊ ዘለኺ? ናይ ደሓን ዲኺ? ወንዳ ሓወይ ግደፋ እንዶ ናጽነት ኣባ እዛ ቆልዓ። እሞ እንታይ እዩ ንዓና እኮ ተዋትረልና ኣላ። ረኺብና። ኢሳያስ ንህዝቢ ኤርትራ ንድሕሪት መሊስዎ እዩ። ንመሬትና ኣባዲምዎ እዩ። ንማህፀንና ኣምኪንዎ እዩ። ንጭዋ ሕብረተሰብ ፍቕሪ ዝፈልጥ ዝነበረ ኣናኺስዎ እዩ። ኣናኺስዎ እኮ፣ ኣባሊዕና እኮ። ኣባሊዕና፣ ኣባሊዕና፣ ኣባሊዕና። ኣብ ዓዲ ከሎ ስለያ፣ ሃገራዊ ድሕነት፣ እንሆ ድማ ሓፋሹ እንታይ ዝበሃሉ ኣባሊዕና። ኣብ ቤተ ክርስቲያንና ኣምፂኡ ቀዲሶም ባሪኾም፣ እንሆ ኣብ ጥምቀት ተፋቒሮም ዝኸዱ ዝነበሩ ካህናት ስለያ ገይርዎም፣ መነኮሳት ስለያ ገይርዎም። ንኹሉ እኮ ኣባሊዕና። ካብዚ ዓቢ ሰይጣን ኣሎ ብዓለም? ንዓዲ ንባዕዲ ጸላኢ ተወላን። ዋታ እግዚኣብሔር ሓጺር ሒዝዋ እምበር ጸላኢ ከኣቱስ ክፉት መንገዲ ገይሩሉ ይግደፍዎ። ሰይጣን ኣንጊስሉስ ጸላኢ ኣተዋን እያ በለ። ሃይማኖት ኣልባ ገይሩና፣ ማዕተብና ኣብቲኹና፣ ብዓረብ ከም ንሽየጥ ገይሩና፣ ኩሊትና ከም ዝሽየጥ ገይርዎ። ዕድመ ንእስነትና ሰሪሕና ከይንበልዐሉ ኣብ ዓዲ ጓና ባሮት ከም ንኸውን ገይሩና። ዝተረፉ ድማ ናቱ ባርያ ኮይኖም ህይወቶም ምሉእ ወይ ሃገሮም ኣይሃነጹ ወይ ገለ ይተረፉ። ዝወለድዎ ቆልዓ ምዕባይ ስጋብ ዝስእኑ፣ ኣንታ ኣምላኽ የለኻ እንዲኻ ስጋብ ዝብሉ ተሪፎም ሲ ከመይ ጌርኩም እዮም ከምኡ ትብሉ? እዚ እኮ ናይ ሕልና ጉዳይ እምበር ጥራይ ናይ መንፈሳዊ ኣይኮነን። ሕልና እውን እኮ ክህልወካ ግድን እዩ። ነዚ ዝገብር እኮ በዓል ሕልና እዩ። ሕልና ዘለዎ ካህን ኣብ ሰዓት እዚ ኣሎ፣ ሕልና ዘለዎ ጳጳስ ኣሎ ብሰዓት እዚ ኢልኩም ትኣምኑ? ካህን የለን ኣይበልኩምን፣ ኣለዉ መሊኦም ካህናት ደኣ። ሕልና ዘለዎ ካህን እንታይ ደኣ ኣብኡ ምሶም ዘይወዓለ ማለት እዩ። እዚ እኮ ናይ ሕልና ጉዳይ፣ ናይ ስነ ምግባር ጉዳይ እዩ። ኣብ ሚድያ ተዛሪብካ፣ ኣነ እስራኤል ብምዕፃው ኣደ እየ ዝሓርቕ፣ ሕጂ እውን ክርደኩም ማለት እዩ። ምስኦም ዘይምውዓለይ ከም ሃይማኖት። ጓል ኣንስተይቲ ኸኣ ኡፍ ኡፍ ዝብላ እያ ትፈቱ። ኣብዚኣ ከይትጋገዩ ክቡራት ኣሕዋት። ኣነ ኤኒወይ ሰብኣይ ሰብኣይ ኮይኑ ክስምዓኒ እንድሕር ኮይኑ ፋና ዓይነይ ሰብኣይ ማለት እዩ። ከምዚ ኢዱ ኣትርር ኣቢሉ፣ ትርር ኢሉ፣ ኢዱ ኣትርር ኣቢሉ ጉንዲ እዝነይ እንተላኸዐኒ እየ ሰብኣይ ኮይኑ ዝስምዓኒ እምበር፣ እንዳ መሻጥቲ ወሲደኪ፣ እንዳ ጥሽ ወሲደኪ ዝብለኒ እንድሕር ኮይኑ፣ ንዓይ እዚ ሰብኣየይ ኣይኮነን። እንታይ ደኣ መሓዛይ ብሮ፣ ንዓይ መሓዛይ እዩ ዝበቃ። ኣብ ሓደ ገዛ ክልተ ዋልድ ንቕመጥ ኣለና እየ ዝብል እምበር፣ ሰብኣይን ሰበይትን ንቕመጥ ኣለና ኣይብልን እየ። ደሓረይ ከዓኒ እንድሕር እዚኣ ሓቂ ተዘይኮይና ጋይስ፣ ወይ ኣነ ጓል ኣይኮንኩን ጾታ ይረጋገጽ፣ ወይ ከዓ ኣዋልድ ከምኡ ይንፈቱን ኢና። ጀዲዳ፣ ጀዲዳ ሓወይ፣ ኤርትራ ንዓኺ እንታይ እያ ኢሉ ሓቲትኒ ኣሎ። ብጣዕሚ ኣዝያ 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 ከባድ ሕቶ እንድያ እዚኣ። ከምቲ ካብተን ዓንተወይ እንተመሊስካዮ ተፍክሶ ዓይነት ሕቶታት እያ። ግን ደሓን ክገልጻ ክፍትን ብዓቕመይ። ከምዚ ኣብዚ ኸድካ ኸድካ መጀመርታ ሰብ መን ኢኻ ብለካ ማለት ሽምካ ትነግሮ፣ ደሓር ካበይ ኢኻ እዩ ዝብለካ፣ where are you from? ኣነ ኸኣ ድሕሪ ሽመይ ዝጽዋዓላ መንነተይ እያ ማለት እዩ። ደሓር ከኣ መብዛሕትኡ ካልእ ዜጋታት ሲ ወዲ ክስቶ ሃገረይ ወይ ከምዚ እዩ ዜግነተይ ገለ ክብል ከሎ ኣብኡ ኣብቲ ዓዲ ስለ ዝተፈጠረ ጥራይ እዩ። ኤርትራ ንክትበሃል ግን ወይ ከዓ ኤርትራዊ ዝበሃል መንነት ወይ ኣነ ኤርትራዊት ኢለ ንክዛረብ ግን ብዙሓት ኣቦታተይ፣ ኣያታተይ፣ ኣዴታተይ ዋጋ ከፊሎምሉ እዮም፣ ህይወቶም ከፊሎምሉ እዮም ማለት እዩ። በዚ ታሪክ እዚ ከዓ ብጣዕሚ ይሕበን። ኤርትራ ንዓይ ከዓ ክብርታተይ፣ መንነተይ፣ ሓረግ ናይ ወለዶይ፣ ኣመጻጽኣይ ዝሓቆፈት ዘፍቅራ ዓዲ እያ። በቃ ከመይ ገይረ ከም ዝገልጾ ኣይፈልጥን እየ፣ ግን ደሓን ፈቲነ ኣለኹ። ከምዚ ስትረስ ኣነ ነብሰይ ክሳብ ዘጥፍኣሉ እዋናት በፂሐ ነይረ እየ ኣነ። ከምዚ እንታይ እዩ ዝገብረ ኣለኹ? እንታይ እዩ ከምዚ? እንታይ እዩ? ኣብ ምንታይ ምንታይ እየ? ነዛ ንፅባሕ ደይነብረላ ዓለም ክሳብ ከምዚ ገለ ዝብል ብዙሕ ነገራት ንህይወተይ ፈታቲነ እየ። ኖይ ማቲስ ኣየበለን። ብዙሕ ነገራት እየ ፈቲነ ኣብቲ ገዛ፣ እቲ ዝነበርኩሉ ግሬት ማለት እዩ። ዓቕሊ ምፀበን በቃ። ከም ድሓሪ ሽዑ ወረቐት ምስ ተዋሃብኩ፣ ናይ መንገዲ እየ ክፍትን እስከ ዝብል ሓሳባት ሽዑ ሸወደን ኣትየ ማለት እዩ። እሺ፣ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ሳብስክራይብ ምግባር ኣይትርስዑ፣ ልዕሊ ኩሉ ድማ ላይክ ምግባርኩም ኣረጋግጹ ኣሕዋተይ። I love you. Peace out.